راديو إيرنا كبرات تقاتلت مدبنا نايلو مقاشانا قواسا محبر مسيتمنو قاو حبرات منقصات أمريكا كفل قصات مينيسوتايو نسو مهور سنة ملوكوت كوينو حد خام مرحتي بيت كريستيانيو كم تفلت نتهم بلمديب انت إلا نتوعهم أولات نيوينجلاوان أبيت كريستيانن أكل حبرات السب إيرتران زخونو أبناء إيرترا واناو بوليتيكا بعد معنات كساتفو أي رأينيوم منقصت إيرترا حيال وطعا قبل عليهم ووريد خلو أوياتهم زي يسمعوا بمبال بتوم سرفو تتأبق تسب أو مسلات كخونو نتأني حميوم أبيت كريستياناتهم بمنقصت إيرترا كم زي حقوين أبيت كريستيانات تحاسبا كابزع تسوا لعلي 10 عمتات زحلفان مرحتنن ترى أبالاتنن بأكلت تهقدف كابز ترخبولو اندات هادنو أب مأسر تزداقونلو كنتات زلو مخانم بتدقاقامي أبزينا قالاح متنعون علمون كتكونو نوم تنحا إفلات كوينو كنا أبسد زلو أبالاتن بنتارو دمت أوتعا خمت زدل أبدواوي كسموعي تنحون ويدما دليتي بلو من زبلنا قفيت حزر رئيتو كقربلو متنحو إفلات قاشانا نزن كالئن كملسلنايو سنة مكتال هذه إذاعة إرنا هنا إذاعة إرنا الدولية. بمجمرتا سلستو هابا نعدل بسم كلهم سمعت دمت رادي إرنا يمسجن نايلو معلتي أرستنا بقندو بزعواتي تساتفو وتم أب ناي وانجلان أبيت كريستيانات بفلاي دما أبتم بلمدي ناي بنتقوست البيت كريستيانات زلو آمنت زملكت خون إنا نبدلنا تساتفون نبدلناون أبوليتيكاون محبراون هيوت ناي هزبي إرتراينا نبدلنا سلازي نزع الدرس سلاز هابكاني بسم كلهم سمعتي مسكناكا باستر موسى سلازي مجمر تبع لخان سمعت اختلا لخا تعدل نعخا خبكا يغني اللي يوهانس كومون راديو إيرنا نعيون سلاز عدمكمني سمي كم زبالك يا موسى تمنوي بهال أب حبرات منقصات أمريكا بكفل جزءات مينيسوتا زنبر زلخو حجي أب إيرترا زبزح أدمي أو عبي أبون كله تهجراو جبئي ودي مودعتا ناي كلتشن شدشتني خاب هجري وتي كم زي مثل حتر زبالة صبغي مالت هجراو جبئي كتول كلا خاب هجراو قلولتني إركا مالتها هو كندي زوري خان يركا أب تاشعي زوري أخيد أنا حراي سلازي تاشعي زور كيدكا كلتشعن شدشن كا قديف كا وتيها مالتها نايلومي 13 عمت كبابي مالتي هو صبغ اما ابزي دحر بايتها نزي نسمعتون قرطو سخونم انتي لومي مالت بزح سمعي امر يرد بلالو اتم بزحات توصعو نساتهم مخانم زم امنت ناي وانجلاين ابيات كريستيانات ወይ ብልምድ ጴንጤን በሃሉሲ ንሳቶም ኣብዚ ሕጂ ዘሎ ሁሉ ኩነታት ናይ ዲሞክራሲያዊ ለውጥ ኸኣ ተሳተፍቲ ኣይኮኑን እዚ ኸኣሲ ከምዚ ሲግንጥርነት እዩ ዝብሉለው እሞ እስኪ ምስ ድሕረ ባይታ ከተሓይስካ ትበና መልሲ እንታይ እዩ ብሓቂ እቲ ተወፂዑ ዝያዳ ዝተወፅዐ ዝያዳ ድምፂ ኸስምዕ ባህርያዊ ነይሩ ግን ከም ዝበልካዮ ብዙሕ እውን ኣይረኣይን ማለት እዩ ሕጂ ኣብቲ ናይ ውልቀ ሰብ ውሳነታት ኣቴ በብሓደ ኬዝ ባይ ኬዝ ክትፈትሖ ትኽእል ኒኻ ብሓፈሽኡ ግን እዚ ክንብል ከለና ውሑዳት ዘይኮኑ ካብ ኣመንቲ ፔንተኮስት እውን ኣብቲ ናይ ንህዝቢ ኤርትራ ፍትሒ ንምድላይ ድምፆም ዘስምዑ ኣለው ግን ከም ዝበልካያቶም ዝበዝሑ ብዙሕ ኣይረኣዩን እዚ ከዓ ናይ ኣራዳድኣ ፀገም ማለት ክብሎ ይኽእል ኣብቲ ሓርነት ንህዝቢ ኤርትራ ወይ ኣብቲ ፖለቲካ ዝበሃል ምስታፍ
ኣምላኽ ከም ዘይፈቅዶ ኣምላኽ ከም ዘይደልዮ ገይሮም ዝገልጹ ሰባት ኣጋጢሞምኒ ኣለዉ ግን ከምኡ ከም ዘይኮነ እዩ እቲ ሓቂ መጽሓፍ ቅዱስ ወላት ኣነባብራ ህይወት ናይ ወዲ ሰብ እውን ዝግድደና ስለዚ ንዓይ እውን ትጽቢታይ ኣይኮነን ኩሎም ክሳተፉ ይግብኦም መቸም ዝበዝሕ ህዝቢ ኤርትራ መጀመርያ ኦርቶዶክስ እዩ ድሓር እውን ካቶሊክ ክኸውን ይኽእል እዩ ጸኒሑ እውን እዚ ናይ ከኒሻ ብልምዲ ንብሎ እምነት ተኸታሊ ክኸውን ይኽእል እዩ በቲ ሓደ ወገን ከዓኒ ናይ ምስልምና ተኸታሊ ክኸውን ይኽእል እዩ ሕጂ ከመይ ኢልካ ኢኻ ናብዚ መጀመርያ ናብዚ ሕጂ ዘለኻዮ ደረጃ ክትበጽሕ ክኢልካ ብኸመይ ኢኻ ኣቲኻዮ ቁሩብ ኣብቲ ድሕረ ባይታኻ ውስኽ ተተብለሉም ተሓጐስኩን ሰማዕት እውን ጽቡቕ እዩ የቐኒየለይ ዮሃንስ ኣብዚ ደረጃ በፂሐዮ ዘለኹ ሕጂ ኣነ ኣመጻጻይ እንዳደይ ብዙሕ ኦርቶዶክስ እዮም እንዳቦይ ከዓ ወንጌላዊት ቤተክርስትያን ብተለምዶ ከዓ ከንሻ እዮም ማለት እዩ ሕጂ ካብቲ መሰረት እዚ እየ ዝብገስ ኣነ እንዳ ኦርቶዶክስ ሃልየ ይብል ነይረ ይኸይድ ይመላለስ ነይረ ብንእሽተይ ማለት እዩ ኣብ ወንጌላዊት ቤተክርስትያን ከዓ ካብ ብንእሽተይ ኣብ ፓራዲዞ ዓብየ እናተመላለስኩ ኣብኡ ዘሎ ቤተክርስትያን ካብኡ ንኔው እናዓበኹም ምስ መጽኣኹ እውን ኣብዚ ናይ ፔንቴኮስታል እምነት እውን ተኻፋሊ ኮይነ ጽቡቕ ተሰማሚዕኒ ከዓ ቀጺለ ማለት እዩ ድሕሪ ነዊሕ ዓመታት ድሕሪ ብዙሕ ትምህርቲ እውን ክሪኦ ከለኹ እቲ መሰረታዊ እምነት ዘፈላሊ የብልን ኣብ ትሕቲ ክርስቲያን ዝብል ጽላል ኩሎም ብስላሴ ይኣምኑ ኩሎም ብኢየሱስ ክርስቶስ መድሓኒ ምዃኑ ይኣምኑ ስለዚ እቲ ፍልልይ ኣዝዩ ንእሽተይ ወይ ማይነር ንብሎ ማለት እዩ ብኡ ከዓ ናይ ምድሓንን ዘይምድሓንን ውሳነ ክግበር ኣይክእልን እዩ እቲ እምነት ብቐንዱ ናይ ውልቂ እዩ ማለት ከመይ ንኣምላኽ ብሓቂ ሂወትካ ሂብካ ትነብር ልብኻ ከምስ እግዚኣብሄር ድዩ እቲ ሕቶ እምበር ኣበየናይ ካምፕ ወይ ኣበየናይ ቤተ እምነት ወይ ሃይማኖት ኣለኻ ኣይኮነን ዘገድስ ማለት እዩ ስለዚ ከምዚ ዓይነት ኣረኣእያ እዩ ዘለና ኣነ ብርግጽ እዚ ናይ ካምፕ ናይ ወንጌላውያን ኣብያተ ክርስቲያናት እንተርኢናዮ ሕጂ ንብዙሓት ሰባት ከምዚ ፈሪዕካ ትዕቆበሉ ይመስል ከምዚ ማለሲ ካብቲ ኩንነት ሓቂ ክተልግስ ክትደሊ ከለኻ ተኣትዎ ይመስል ብርግጽ ኣለዎ እቲ ብዙሕ ጽቡቕ ነገራት ከም ዘለዎ ኩሉ ሰብ ክምስክሮ ይኽእል እዩ ግን ከምኡ ይመስል እሞ እዚ ከመይ ኢኻ ተወራርዶ ማለት እቲ መንግስቲ እውን ነዚ ከም ልኡምነት ከም ሃዳምነት ከም ፈራህነት ከም ገለ ይገልጾ እሞ ከመይ ኢኻ ትገልጾ ንስኻ I think ብትኽክል እንተ ደኣ ተረዲእካ ኮይነሲ ብፍላይ ኣብ ትሕቲ ፕሮቴስታንት ዝበሃል እምነት ኩሉ ዝ ፔንቴኮስታውያን መጥምቃውያን ካልኦት ዓይነት ቤተ እምነታት ንዕኡ ዝመስል ብፍላይ ግን ኣትኪርና ኣብቲ ናይ ፔንቴኮስታውያን እንተ ደኣ ክንዛረብ ኮይና ኣብቲ ጉዳይ ናይቲ ህዝብኻ ማለት እዚ ማለት ከዓ ፖለቲካ ማለት እዩ ፖለቲካ ቁሩብ እንተ ደኣ ክገልጾ ኮይነ ፖለቲካ ማለት እንታይ ማለት እዩ ነውሪ እዩ እንታይ ስለ ዘለዎ እዩ ነውሪ ዝበሃል ንዝብል ምእንቲ ክምልሰልና እቲ ፖለቲካ ማለት ብዓንደ ርእሱ ኣድቂቐ ኣብቲ ናይ ትምህርታዊ ጎኑ ከይከድኩ ምምሕዳር ህዝቢ ክኸውን ይኽእል እዩ ካብቲ ፖሊስ ዝብል ቃል ዝመፀ ኮይኑ ከተማ ማለት እዩ ፖሊስ እቲ ቀደም ካብ ብፍላይ ከም ልደተ ክርስቶስ ኣብቲ ናይ ግሪኻውያን ከተማታት ምምሕዳረን ብከተማ ደረጃ ስለ ዝኾነ ሃገረ መንግስቲ ዘይኮነስ ከተማ መንግስቲ ስለ ዝነበረ ካብኡ ዝበቆለ ቃል እዩ እዚ ፖለቲካ ሕጂ እንጥቀመሉ ዘለና ስለዚ እቲ ትርጉሙ ብሕፅር ዝበለ በቲ ትግርኛ ናተይ ፓራፍሬዝ ገይረ ናይ ህዝቢ ምምሕዳር ማለት እዩ ኣካል ናይቲ ህዝቢ እንተ ደኣ ኮንካ ንስኻ ከዓ ኣብ ዘለኻ ሃሉ ናትካ ሃይማኖት ናትካ ብሄር ናትካ ወገን ብዘየገድስ ኣብቲ ቁፅሪ ናይቲ ህዝቢ እትው ኢኻ ስለዚ ትመሓደር ተመሓድር ከዓ
ካብኡ ወፃኢ እንተደኣ ክትነብር ክኢልካ ግን ኣባል ናይቲ ህዝቡን ክትከውን ከጸግም እዩ ስለዚ ናብ ታሕቶ ዝበልከያ ትምለስ እቲ ክውንነት ክትሕበኣሉ ምድላይ ካብ ዘይምፍላጥ እየ ዝብሎ ማለት እዩ ብፍላይ ኣብቲ ናይ ፔንቴኮስታል እምነት ካብዚ ዝጥዕም ግዜ የለን ኣብቲ ፖለቲካ ዓድኻ ንምስታፍ ማለት እዩ ኣብቲ ፖለቲካ ዓድኻ ምስታፍ ከዓ ኣብቲ ምምሕዳር ናይ ዓድኻ ምስታፍ እዩ ብኻልእ ኣዘራርባ ከዓ ንህዝብኻ ምግልጋል ማለት እዩ ንህዝብኻ ምግልጋል ማለት ከዓ እግዚኣብሔር ዝደልዮ ነገር እዩ ንመን ደኣኻ ከተገልግል ብፍትሕን ብሓቅን ማለት እዩ ስለዚ at the end of the day እቲ ኣብ ፖለቲካ ኣቲኻ ኣገልጋሊ ምዃንሲ መንፈሳዊ ኣገልግሎት እውን እዩ ክብል ክእል እዚ ናይ ቄሳር ንቄሳር ናይ ኣምላኽ ንኣምላኽ ዝብልሲ ብኸመይ ክግለጽ ማለት እዩ ንሱ 00 ኣብቲ ዝምድና ቤተክርስትያንን ህዝባዊ መንግስትን ዝብል እዩ church and state ንብሎ ማለት እዩ ህዝባዊ መንግስትን ቤተክርስትያንን ዝፈላለዩ ኣለውን ኣብ መጽሓፍ ቅዱስ ክንርኢ ከለና እግዚኣብሔር ዝተኸሎ ሰለስተ ዝኸውን ትካላት ኣሎ ተቐዳማይ ስድራ ቤት እዩ ሓዳር እቲ ካልኣይ ህዝባዊ መንግስቲ እዩ civil government እቲ ሳልሳይ ከዓ ብፍላይ ኣብ ሓድሽ ኪዳን ናይ ሓድሽ ኪዳን ኣምር ክኸውን ይኽእል ቤተክርስትያን እዩ እዚ ምስቲ ብሉይ ኪዳን ናይ ደቂ እስራኤል ኣኼባ ዝዛመድ እዩ ናይ ቤተክርስትያን ነገር ማለት እዩ ስለዚ እቲ ናይ ቄሳር ንቄሳር ናይ እግዚኣብሔር ንእግዚኣብሔር ክብል ከሎ ኢየሱስ ክርስቶስ ብምሉእ እቲ ምዕራፍ እንተደኣ ኣንቢብናዮ ክፍትንዎ ኢሎም ምስ መፁ ማለት እዮም ሳንቲም ሒዞም ግብሪ ምኽፋልሲ ይግባእ ድዩ ንቄሳር ዝብል ሕቶ ይመፅዎ ንሱ ከዓ ነቲ ምስሊ ናይቲ ሳንቲም ርዩ ናይ ቄሳር ምስሊ ስለ ዘለዎ ናይ ሮም መራሒ ዝነበረ ማለት እዩ እቲ ናይ ቄሳር ንቄሳር እቲ ናይ እግዚኣብሔር ከዓ ንእግዚኣብሔር ብኻልእ ኣዘራርባ ግብሪ ክትከፍሉስ ኣብ ምድሪ እናነበርኩምስ ይግባኣኩም እዩ ማለት እዩ ኣብኡ ከለኹ ግብሪ ምኽፋል ንመንግስቲ ኣብ ፖለቲካ ተኣትለኻ ማለት እዩ ምክንያቱ ብዘይቲ ግብሪ ምኽፋል እቲ ፖለቲካ ናይቲ ሃገር ክከናወን ኣይክእልን እዩ ብዘይ ቁጠባ ወላ ሓንቲ ነገር ክስራሕ ኣይከኣልን እዩ ማለት እዩ ስለዚ ግብሪ እንዳኸፈልካ ግን ኣብ ፖለቲካ ዓደይካ ኣይሳተፍ ደንቴልካስ ይጋጨሎ ማለት እዩ ግብሪ ክትከፍል ኣለካ ዝበለካ ኢየሱስ ክርስቶስ እዩ ስለዚ ሙሉእ ብሙሉእ ኣብቲ ፖለቲካ ዓድኻ ንክትሳተፍ ኢየሱስ ክርስቶስ ባዕሉ ፈቒዱሎ ማለት እዩ እዚ ዝበልካዮ ጥቕሲ ምስቲ ናይ ጳውሎስ ዝፀሓፎ ኣብ ሮሜ ዘሎ ምዕራፍ 13 ኩሉ ስልጣናት ካብ እግዚኣብሔር እዩ ነቲ ስልጣን ዝቃወም ከዓ ንእግዚኣብሔር ይቃወም እዩ ዝብል ፅሑፍ እውን ተመዓራርዩ ዝኸይድ እዩ ማለት እዩ ስለዚ ኣስፋ ሓቢለ እንተደኣ ክገልፅ ኮይነ ኣይ ተስፋ ይገብር ቶም ሰማዕቲ ይተሓሓዘሎም እቲ ተራ ናይቲ መንግስቲ ኣሎ እቲ ተራ ናይታ ቤተክርስትያን ከዓ ኣሎ ማለት እዩ ከም ዝበልኩኻ ሰለስተ ኢንስቲትዩሽንስ ሰለስተ ትካላት እግዚኣብሔር ገይሩ ኢለ ካብአን እዘን ክልተ ኢና ንዛረብ ዘለና እቲ ሓንቲ ህዝባዊ መንግስቲ እቲ ሓንቲ ከዓ ቤተክርስትያን ማለት እዩ ስለዚ እቲ ዝምድና ናይ ቤተክርስትያንን ህዝባዊ መንግስትን ኣቦቲ እዩ ህዝባዊ መንግስቲ ንእከይ ክቐፅዕ ንሰናይ ከዓ ክንእድ እዩ ኣቐሚጥዎ ኢልና ኣሎ ሃዋርያ ጳውሎስ ኣብኡ ምዕራፍ 13 ሮሜ ማለት እዩ ሙሉእ እንተደኣ አንቢብናዮ እቲ ሰይፊ ዝተዋህበሲ ምክንያቱ ሰይፊ ንህዝባዊ መንግስቲ ተዋሂቡ እዚ ማለት መሳርያ ዘለዎ መንግስቲ እዩ መንግስቲ ከዓ እግዚኣብሔር እዩ ኣቂምዎ እግዚኣብሔር ከቆሞ ከሎ ንመንግስቲ ግን ሰናይ ንክንእድ ማለት ሪዋርድ ክህብ ከተባብዕ ህዝብታት ብሰላም ምእንቲ ክነብሩ ዜጋታት ናይቲ ዓዲ ብርግኣት ብሰላም ምእንቲ ክነብሩ እሞ ነቲ ርግኣት ክዘርግ ዝፍትን ዜጋ እውን በቲ መንግስቲ ክቅፃዕ
እግዚአብሔር ስልጣን ናይ ሴፍ ሂብዎ ማለት legal force ክንብሎ ንኽእል ሂብዎ ማለት እዩ እዚ ግን ፕሮሞት ንኽገብር ንሰናይ እዩ ንሰናይ ንኽተባብዕ ንእከይ ከዓ ንኽፈፅዕ በቲ ሓደ ሳይድ ናይ ቤተክርስትያን ተራ ከዓ ንቤተክርስትያን ከዓ ቃል እዩ ሂብዋ ቃል እግዚአብሔር ማለት እዩ እዚ እውን መንፈሳዊ ሰይፊ ክበሃል ይከኣል እዩ ኣብ ኤፌሶን ምዕራፍ 6 ቁፅሪ 10 እውን ኣለና እዚ ተራዚ ከዓ ቤተክርስትያን ወንጌል ክትሰብኽ ክትነግርን ማለት እዩ ስለዚ ብትካል ደረጃ እዚ ዓይነት ተራ ኣለወን ኣባላት ናይታ ቤተክርስትያን ግን ኣባል መንግስቲ ምዃኖም ክንርስዕ የብልናን ማለት እዩ ክልቲኦም ተሓናፊፆም ዝነብሩ እዮም ብትካል ደረጃ ኢና ንፈላለዮ ማለት እዩ እምበር ኣብዚ ዝበልክዎ ነገር መንግስቲ ኣብቲ ንሰናይ ክንድኸየ ተባብዕ ንእከይ እንተደኣ ዘተባብዕ ኮይኑ ዘይ ከምቲ ናይ ቃል እግዚአብሔር ኢልና ዘሎ ኣብዚ ደረጃ ምስ በፃሕካ ቤተክርስትያን ትኹን ውልቀ ሰብ ዜጋ ነቲ መንግስቲ ትጋገ ኣለኻ ኢሉ ክቃወሞ መሰል ኣለዎ ማለት እዩ መጽሓፍ ቅዱስ ደረጃ ኣብ ኤርትራ ግና እተን ናኣሽቱ ኣብያተ ክርስቲያናት ተቕሊለን ተዓጽየን ኣለዋ እተን ተኸፊተን ዘለዋ እውን ኣብ ትሕቲ ሙሉእ ቁፅፅር ናቱ ከም ዘለዋ ካብ ናይ ኦርቶዶክሳዊት ተዋህዶ ቤተክርስትያን ሙሉእ ፓትርያርክ ኣብ ናይ ገዛ ማሕበር ምእታው ጀሚሮም እቶም ካልኦት እውን ናይ ወንጌላውያን ኣብያተ ክርስቲያናት ይኹኑ ናይ ካቶሊክ ቤተክርስትያን ከምቲ ዝግባእ ከም ድሌቶም ከም ደይንቀሳቐሱ ኮይኖም እዮም ተዓጽዮም ንኸደሎ ስለዚ ሕጂ ናይ ኢሳያስ መንግስቲ ናይ ሃይለ ስላሴ መንግስቲ ገለኹም ናልካ ጽለዩ ሕጂ ነዚ ዘሎ መንግስቲ ከምዚ ዓዊልካ ምቋሙ እኳ ድፍረት ተለይረኸቡሲ እቲ ብዛዕባኡ ምጽላይ ስለ ይቋርጽዎ ይብሉ እዮም ማለሲ ስለዚ እዮም ብዙሓት ሰባት ነቲ ናይ ቤተክርስትያን ኣካይዳውን ክሳዕ ምናዓቕ በጽሑ ማለት እዩ ብጣዕሚ ዝሕዝን እዩ ዮሃንስ ሓወይ ካብ ዕለት ናብ ዕለት ቁፅሪ ኤርትራውያን እና ወሓደ እናኸደ ብቕትለት በቲ ናይቲ ስርዓት ኣተሓሕዛሲ ይቐፅል ነቲ መንግስቲ ኢልካ ክትፅል እሞ እቲ ግፍዕን መከራን ናይቲ ህዝቢ ይቐፅል ኢኻ ትብል ዘለኻ ማለት እዩ ማለሲ ኖርማል ሰብ ክርድኦ ዝኽእል ተደኣ ኮይኑ ነዚ ከዓ ንእግዚአብሔር ጸሊኻ ሓደ እግዚአብሔር ኣይሰምዓካን እዩ ምክንያቱ ንክፉእ ነገር ንክተባብዕ ትፅሊ ስለ ዘለኻ ማለት እዩ ካልኣይ ነገር ከዓ እቶም ዝሞቱ ዘለዉ ኣሕዋት እውን ወይ ደቂ ሃገር እውን ግዲ የብልካን ማለት እዩ እዚ እንታይ መስለካ ግሬይ ኤርያ ኣይኮነን ብላክ ኤንድ ዋይት ንጹር ነገር እዩ ኣብ ሃገርና ዘሎ ስርዓት ብፍላይ ካብቲ ኩነታት ናይ ወያነ ዶብ ኩናት ምስተጀመረ ብኡ ተሳበበ ነገር ማለት እዩ ኣዝዩ ዝኸፍአ ዓይነት ኣተሓሕዛ ኣብቲ ህዝቢ ቀዳማይ ብቕትለት ማለት ኣነ ምስክር ዝነበርኮ ወላ ኣብቲ ሰራዊት እውን ብፀላኢ ጥራሕ ዘይኮነ ዝቕተል በተዓዲ እውን ብትእዛዝ ናይቶም ወታደራውያን መኮንናት እውን ዝቕተሉ ኤርትራውያን ብዙሓት እዮም ነይሮም ሓደ ካልእ ኣብ ቤት ማእሰርቲ ዝመውት ቁፅሪ የብሉን ንሱዳን ክኸይድ ንሊብያ ክኸይድ ኣብ ምድረ በዳ ብባሕሪ ክኸይድ ንኢጣልያ ቁፅሪ የብሉን ትዝመውት መንእሰይ ማለት እዩ ዓብዪ ይኹን ንእሽተይ ካልእ ግፍዒ ኣብ ቤት ማእሰርቲ ዘሎ ግፍዕታት ናይ ኤርትራውያን ኣብ ኤርትራ ቤት ማእሰርቲ ኣብ ፈቐድኡ ከተማን ኣብ ፈቐድኡ ገጠራትን መሊኡ ዘሎም ዓለም ዝፈልጦ እዩ ዓለም ዝመስክሮ እዩ ናይ ኣፍሪካ ኖርዝ ኮርያ ተባሂላ ኣላ ንሶም ዝበሉና ጥራሕ ዘይኮኑስ ብዓይንና እውን ንሪኦ ነገር እዩ ማለት እዩ ናብ ገሃነም ተቐይራት ዓዲ ካልእ ጥሜት ሰብ ዝመውት ዘሎ ብቲ ዓዲ ብኽቦን ዝናበር እኹል ካብ ወርሒ ናብ ወርሒ ዶ ይኸይድ ኣሎ እቲ ዝምገቦስ ይኣኽሎ ዶ ቆልዑት ዝኣክል ባኒ ይረኽቡ ደለዉ ተልካ ካልእ ሕቶ እዩ ባኒ ብቁፅሪ ትወሃብ ብድጎማ ኮይኑ ካልእ ኣብቲ መሳላጥያታት እንተደኣ ኸድካ ናይ ኢሚግሬሽን ድዩ ኣብ ቤት ፅሕፈታት ናይ ማኒሲፓሊቲ ኣብ ገለ ሎሚ ክንሰምዖ ከለና ክሳዕ ብግቦታት እናገበርካ ዘይ ባህልና ዘይ ንፈልጦ ቅድሚ ሕጂ ክሳብ ዝተኣታተወ ኮይኑ ማለት እዩ
ናይ ባንክ ነገር ተምፂኻ ሕቶ ይብሉን ሰብ ገንዘቡ ካብ ባንክ እውን ከውፅእ ኣይክእልኒ ጠሚዩስ ገንዘቡ ውፅኡ ክገዝእ እውን እንተደልየ በቲ ገንዘቡ ኣይከኣልኒ ደረት ተገይሩሉ ክንድዚ ጥራሕኻ ተውፅእ ተባሂሉ ክንደይና እሞ ክንቆፅሮ ግፍዕን ራስያን መከራን ኣብዚ ህዝቢ ዝወሪዱ ዘሎ እንድዒ ብዙሕ ታሪክ ኣንቢበ ኣለኹ ኣለ ናይ ህዝብታት ሓደ ካብቲ ዝኸፍአ ዝመረረ ታሪክ ምጭፍላቅ ኣብ ልዕሊ ህዝቢ ኤርትራ ዝኾነ ተባሂሉ ከምዝገብ ይከኣል ይፅባሕ ንጎ ኣብ ዓለም ማለት እዩ እምበር እዚ ነገር እናገበረ ዘሎ መንግስቲ ሲ ይጽናሐለይ ኣምላኽ ከምዚ ኢልካ ኣጽናሐየ ኢልካ ክትጽሊ ሞራላዊ ይኮነን ይትረፍ መጽሓፍ ቅዱሳዊ ኤቲካዊ እውን ኣይኮነን ነቲ ክፉእ ሲ ይቐጽል እቲ ዘኽቲሙ ዘሎ ቆልዓ ብዘኽታሙ ይንበር ካልኦት ዘኽታማትካ ይወሰኽዎ ኤርትራውያን እታ መበለት ኮይና ዘላ መበለት ኮይና ውትንበር ካልኦት መበለታትካ ይወሰኻ እቲ ኣሪጉ ዘሎ ኣቦ ጠዋሪ ዘይብሉ ኣብኡ ተዓፅዩ ብሓደ ገዛ ይንበር ይቐጽል መከራ ህዝቢ ኤርትራ ይግደድ ህንፃታት ኤርትራ ይፍረስ ከተማታት ኤርትራ ይባድም ኣብ መወዳእትኡ ከዓ እታ ኤርትራውን ከም ኤርትራ ርእሳ ክእል ስለዘይትኽእል ፅግዕተኛ ኮይና ትንበር ወይ ከዓ ትተሓወስ ናብ ዝብል እዩ ዝኸይድ ዘሎ እቲ ስሩ እንተደኣ ክንርድኦ ክኢልና ማለት እዩ ስለዚ እዚ ፍጹም ዘይግባእ ነገር እዩ ማለት እዩ ኣብቶም መንፈሳውያን እንተደኣ ዝፅልዩ ኮይኖም ክርድኦም ክኽእል ኣለዎ ሕራይ يغنيلي ببيت كريستيان درجة إذن كلن أبيات كريستيانات أوروبان أمريكان أفقودو أفريقان فاحلن زلو أناي وانجلاين أبيات كريستيانات بزوح جيجيت صامن صلوتين وسدين بزعب إرتراون كتسليا يخيلين جن بغفوت مالت بغفوت مدرخ نتزلو كلتات كم ذلك أخذ قلت صنحها أب إرترا زلو قتلت أب إرترا زلو مأسرتي أب إرترا زلو وردت من نبابرو نايتزبي ناتقوى عسلمتين أبطلو دي ساتفا نقول لزبري إوجا سلمتين እቲ ሃገራዊ ጸሎት እኳ ይግበር እዩ ምእንቲ ኤርትራ ተባሂሉ እውን ይጽለይ ኣብ ወንጌላውያን ቤተክርስትያናት እቲ ጸገም ዝሪኦ ቁርብ ካብ ትሕቶኻ ፍልትት ከይብል እምበር ኣብቲ ብቓልዕ ወፂኻ ከምተን ንኣብነት ኦርቶዶክሳዊት ቤተክርስትያን ቤተ መንግስቲ ዘስዓቦ ኣብ ክልተ እናተኸፍሉ ዳ ይኸዱ ኣለዉ ጸገም ካቶሊካዊት ሮማዊት ቤተክርስትያን እውን ከምኡ ኣፎም ኣውፅኦም ነቲ ዝግበር ዘሎ ይኹንንዎ እዮም ይወፅእ ማለት እዩ ኣብተን ወንጌላውያን ቤተክርስትያን ግን እቲ ኣራዳድኣ ጌጋ ኣሎ ነቲ ስልጣን ናይ መንግስቲ ሲ ሙሉእ እግዚአብሔር እዩ ገይርዎ እሞ ስለዚ ነቲ ስልጣን ምቁዋም እግዚአብሔር ከም ምቁዋም ገይሮም እዮም ዝወስድዎ ኣብዚኣ ንእሽተይ ከብርህ ይደሊ ማለት እዩ ኣብቲ ሮሜ ዘሎ እቲ ስልጣን ዝብል ሮሜ ምዕራፍ 13 ካብ ቁፅሪ 1 ጀሚርና ኩሉ ስልጣናት ካብ እግዚአብሔር እዩ ነቲ ስልጣን ዝቃወም ከዓ እግዚአብሔር ቃወም ዝብል እቲ ስልጣን ዝብል ኣውቶሪቲ እዩ ዝብል ኣት ኦሪጂናል ቋንቋ ማለት እዩ ማለት ኣነ ክትርጉሞ ከለኹ እቲ ፖዚሽን ወይ እቲ ኦፊስ ኣብነት ናይ ዋይት ሃውስ ኦፊስ ኣሎ ኦባማ ነይርዎ ሕጂ ትራምፕ ኣትሎ ማለት እዩ ነበርቲ ኮኑ ዞም ሰባት እዚኦም 4 ዓመት ተነውሐ 8 ዓመት ዝቕየሩ ሰባት እዮም ማለት እዩ ስለዚ እቲ ኦፊስ ወይ ከዓ እቲ ፕሬዚደንትነት እቲ መሪሕነት ሲ መሪሕነት ክህሉስ እግዚአብሔር ኣቐሚጥዎ ስለዚ ነቲ መሪሕነት ክትቃወሞ የብልካን ወይ ክፈርስ የብሉን ብኻልእ ኣዘራርባ ኣናርኪ ክኸውን የብሉን እቲ ሃገር ማለት እዩ መሪሕነት ኣልቦ ስለዚ ነቲ ፖዚሽን እዩ እቲ ጳውሎስ ዝማጎተሉ ፕሮቴክት ዝገብሮ ዘሎ እምበር ነቲ ውልቀ ሰብ ኣይኮነን ማለት እዩ እቲ ውልቀ ሰብ እከይ እንተደኣ ኮይኑ ግን ማለት ከምቲ ስዒቡ ኣብቲ ጥቕሲ ዘሎ ንሰናይ ዘየተባብዕ ንእከይ ግን ዘተባብዕ እንተኮይኑ ክትቃወሞ ክትክእል ኣለካ ማለት እዩ ሃዋርያ ጴጥሮስ በዓል ሃዋርያ ዮሃንስ ኣብ ምዕራፍ 4 ግብረ ሃዋርያት እውን ንበዓል ሃና ዝተቃወምዎም ነቶም ፈሪሳውያን ነቶም መራሕቲ ዝተቃወምዎም ሽዑ እዩ ማለት እግዚአብሔር ዝበለና ኢና ንገብር እምበር ንሕና
ንስኹም ዝበልኩምና ኣይኮነን ምክንያቱ ትንስኹም ትብሉና መራሕቲ ኣብ ትሽዑ ዝነበሩ ኣንጻርቲ እግዚኣብሔር ዝብለና እንተኮይኑስ እግዚኣብሔርና ንሰምዕ እምበር ንዓኹም ኣይንሰምዕና ብኻልእ ኣዘራርባ ነቲ ዘሎ ስርዓት ነቲ ዘሎ መንግስቲ ይቃወምዎ ነይሮም ማለት እዩ ምክንያቱ ላይን ኣፕ ኣይገበረን ምስቲ ቃል እግዚኣብሔር ስለዚ ኣብዚ ሮሜ ዘሎ ከዓ እቲ መራሒ ምስቲ ቃል ኣምላኽ ተሳንዩ ዘይከይድ እንተደኣ ኮይኑ ማለት ኣዝዩ ገፊሕ ጋግ ኣብ ክንዲ ሂወሰብ ፕሮቴክት ክገብርሲ ሂወሰብ እንተደኣ ዝቐትል ኮይኑ ኢሚድየትሊ ክትቃወሞ ፍቓድ ኣምላኽ እዩ ደጊመ ክብለካ ናይቲ መንግስቲ ናይ ሓደ መንግስቲ ቀንዲ ስራሕ ሂወሰባት ምዕቃብ እዩ ፕሮቴክት ምግባር ስለዚ ኣብ ዘፍጥረት ምዕራፍ 9 ቁጥር 6 እቲ ደም ሰብ ዘፍስሲ ደሙ ከዓ ብኢድ ሰብ ክፈስስ እዩ ኢሉ ስልጣን ንኢድ ሰብ ዝሃበ ስልጣን ንመንግስቲ ዝሃበ ማለት እዩ ደም ክፈስስ እግዚኣብሔር ኣይደልል እዩ እቲ መንግስቲ ግን ደም ንምፍሳስ እንተደኣ ዘተባብዕ ኮይኑ ክትቃወሞ ኣለካ ትቃወሞ ጥራሕ ዘይኮነስ ናይ ግድን ከማን ክትቃወሞ ኣለካ ምክንያቱ ስሩሑ ይኮነን ዝሰርሕ ዘሎ መንግስቲ ይኮነን ዝኸውን ዘሎ ስለዚ ናይ ቤተክርስትያን ግዴታ ኣብ ልዕሊ መንግስቲ እታ መንግስትስ ከም መንግስቲ ክትከውን ማለት ህይወት ዜጋታት ኣብ ምዕቃብ ተራ ክህልዋ ማለት እዩ ስለዚ ኣብ እዚ እቲ ኮንፊዥን ዘሎ ብፍላይ ኣብቲ ናይ ፔንቴኮስታል ቤተክርስትያን ማለት እዩ ነዚ ናይ ኤርትራ ናይ እምነት ሓፈሻዊ ናይ ሃይማኖት ብወገን ክርስቲያን ዘሎ ክሓስቦ ከለኹ ሲ ወላ ንኹሉን ማለት ንኹሉ ናይ እምነት ጉዳይ ከምዚ ኣብ ካልኣይ ውግዓለም ተባሂሉ ዝበሃል ጥቕሲ ይደዘኻኽረን ንሱ ድማ እንታይ እዩ እቶም ናዚስታውያን ነቶም ተፈላለዩ በባዕለቶም በባሃይማኖቶም ከጥፍኦም ከለዉ ሲ ቅድም ነቶም ኣይሁዳውያን ኣጥፍኦሞም ኣይሁዳውያን እዮም ኢለ ትንበልኩ ድሓር ስዒቦም ድማ ነቶም ካቶሊካውያን ኣጥፍኦም ኣኖም ኢሎም ተቕበልኩ ኣብ መወዳእታ ናባይ ናብ ፕሮቴስታንት ምስ መፁ ንድሕረይ ግልጽ በልኩሞ ግን ወላ ሓደ ዝተሰብ ተረፈ ኣይነበረን ትብል ዓይነት ኣላ ሕጂ እንታይ ይኽብለልየ ኣብ እዋን ናጽነት መጀመርያ ኤርትራ እቶም ኣብ መስናይ የሆዋ መሰኻኽር ድበሃሉ ንሳቶም ብሰንኪ ድምፆም ምዕቃቦም ኣብ ረፈረንደም ደይምስታፎም ኣዝዩ ከቢድ ኣስካሓካሒ ዝኾነ በደል ኣብ ልዕሊኦም ተፈጺሙ ቀጺሉ ናይ እስላም ኣሕዋት ድማ ጀሃዲስት እዮም ተባሂሎም ብዘይ ወላ ሓደ ይሰምዖም ብዙሓት ጠፊኦም ቀጺሎም እንዳሓር ናብዚ ናይ ፔንቴኮስታል ወይ ድማ ናይ መጥምቃውያን ቤተክርስትያናት ብሓፈሽኡ መጽኦም ሕጂ እዚ ክኸውን ከሎ ኩሉ ሰንሰለት ተተሓሒዙ ሕጂ ንላዕል ደይብሎ ናብተን ካልኦት ኣብያተ ክርስትያናት እውን ኣትዩ ማለት እዩ ሕጂ እዚ ክኸውን ከሎ እቲ ጌጋ ናይቲ ህዝቢ ኣብ ምንታይ ነይሩ ከመይ ክከላኸሎ ይኽእል ነይሩ የቐኒለይ ጆኒ ኣዝያ ኣገዳሲት ሕቶ ኣዝያ እዚ ማርቲን ሉተር ኪንግ ናይ ሲቪል ራይትስ ተቋም ዝነበረ ኣብ ኣሜሪካዊ ጸሊም ኣሜሪካዊ እንታይ ኢሉ injustice anywhere is a threat to justice everywhere ኣብ ዝኾነ ቦታ ንዝኾነ ሰብ ዘይፍትሓዊ ነገር ክግበር ከሎ ጽባሕ ንጎውን ናባኻ ከም ዝመጽእ ክትፈልጥ ክትክእል ኣለካ እቲ ፍትሒ ምግባርሲ ኣብቲ ንስኻ ትደልዮ ዓይነት ሕብረተሰብ ጥራሕ ክኸውን ኣለዎ ትብል ትኾንካ ዘይፍትሓዊ ኢኻ እቲ ፍትሒ ኣብቶም ናትካ ወገን ጥራሕ ክኸውን ኣለዎ ትብል ትኾንካ ብቐንዱ ብመሰረቱ ፍትሒ እንታይ ምዃኑ ኣይተረዳእካን ኣሎ ማለት እዩ ኣብዚ እዩ ኤርትራውያን ክንከባበር ዝግባአና ማለት እዩ ንሓደ ሰብ ንሓደ ዜጋ ከምቲ ሰብነቱ ክንሕግዞን ክነፍቅሮን ዝግባእ ካባና ዝደልዮ ነገር ክንገብረሉ ንሱ እውን ከምኡ ክምልስ ዳኣዩ ዝግባአና እምበር ሰብ እናረኣኻ እናፈላለኻ ነቲ ሓደ ይተኣሰር ይቐጽል ምባል እቲ ሓደ ግን ክወፅእ ኣለዎ ሓራ ክኸውን ኣለዎ ዝብል ዓይነት ፍትሒ የለን ከምኡ ዝበሃል ፍትሒ የለን ስለዚ ኣነ ፍትሒ ክምነ ከለኹ ንሓደ ሓወይ ወዲ ኣቦይን ወዲ እምነተይን ጥራሕ ዘይኮነስ ካባይ ርሑቕ ዝኾነ ንምንታይ ዜግኡን ኤርትራዊ ኣይኹን ፍትሒ ንኩሉ ሰብ እዩ
እዚ በቲ እምነታዊ አራእዩ ወድሰብ ብአርአያ ስላሴ ስለዝተፈጠረ ምስሊ ናይ እግዚአብሔር ኣብቲ መንፈስ ናይቲ ሰብ ስለዘሎ ንሓደ ሰብ ብዘይ ፍትሒ ሕማቅ ክወርዶ ከሎስ ኢልካ ምርኣይ ወይ ከዓ ስኻውን ዘይፍትሓዊ ነገር ምግባር ኣብ ርእሲኡ ነቲ ኣብ ውሽጡ ዘሎ እግዚአብሔር ዘይፍትሓዊ ምዃን ማለት ምዃኑ ህዝቢ ኤርትራ ክፈልጦ ክእል ኣለዎ ህዝቢ ኤርትራ ኣማና እዩ ናይ እምነት ሰብ እዩ ብወገን እስልምና ይኹን ብወገን ክርስትና ማለት ከም ኣብዚ ምዕራብ ንሪኦ እምነት የብለይን ዝብል ኤርትራዊ ኣጋጢምኒ ይፈልጥ እዩ ውሕዳት ተዘይኮይኖም ማለት እዩ ከምኡ ብምዃኑ ከዓ እቲ ፈሪሃ እግዚኣብሔር ኣብ ልቡ ኣሎ እቲ ፈሪሃ እግዚኣብሔር ግን ንኩሉ ዓይነት ሰብ ክኸውን ክእል ኣለዎ ሽዑ ኢኻ ናይ ብሓቂ ናይ እግዚኣብሔር ፍርሃት ከም ዘለካ ኣብ ልብኻ ኣምላኽ እውን ዝቕበሎ ማለት እዩ ናይቶም የሆዋ ዊትነስ ዘምፃእኻዮ መጀመርያ ኣብቲ ናፅነት ምስ መፀት የስዓን ሓደን ብሓቂ እቶም ኣቦታትናን ኣሕዋትናን ተቃሊሶም ነፃነት ኣምፂኦምልና ብርቱዕ እምነት ኣብ ልዕሊኦም ነርና ማለት እዩ እዚ ሕጂ ተዘራሪጉ ተባላሽዩ ዘሎ ሕጂ ከም ታሪክ ክንሪኦ ከለና እንድሕሪት ካብ ርሑቕ እውን ዝጀመረ ግን ጉጅለ ወይ ከዓ ውልቀ ሰባት ዝገበርዎ ምዃኑ እዩ እምበር እቲ ማጆሪቲ ተቃላሳይ ተጋዳላይ ከም ህዝቢ ኤርትራ ተበዲሉን ተወፂዕን እዩ ዘሎ ንሱ ግን ነፃነት ኣምፂልና ስለዚ ብብርቱዕ ፍቅሪ ኢና ተቐቢልናዮ እዚ ስለ ዝኾነ እቲ መንግስቲ ዘውፅኦ ዘበለ ኩሉ ብስምቲ ማጆሪቲ ህዝባዊ ሰራዊት እዩ ዝውሰድ ነይሩ ስለዚ እንተዳ አንጻር ጀሆቫ ዊትነስ ተዘሪቡ ኩሉ እቲ ህዝቢ ዝስዕብ ከየፃሬ ከይመርመረ ኣየናዩ ትቁንዕ ከይበለ ማለት እዩ እዚ ሓደ ሃጓፍ ነይሩ እዩ ኣብቲ መጀመርያ ማለት እዩ ግን እቶም ይፈልጢኦም ዝበሃሉ እቶም ክመርሑና ሽዑውን ይግብኦም እዩ ንብሎም ሕጂ ክንሪኦ ከለና ግን ነቲ ዘይፍትሓውነት ነቲ ኢንጃስትስ ኣብ ልዕልቶም የሆዋ ዊትነስ ዝተገብረ ይኺድ ገዲፎሞ ማለት እዩ ከምዚ ዝጠቐስካዮ ኣብ ሰከንድ ወርልድ ዎር ከዓ በብሓደ እናለቐመት ናባኻ ትመፅእ ማለት እያ እታ ከስምረላ ዝደለኹ ግን ንየሆዋ ዊትነስ ብዘይ ፍትሒ ክእሰሩ ኣብ ርእሲኦም ዓመፅ ክወርድ ምግዳፍ ማለት ፅባሕ ንግሆ ኣብ ኩሉ ህዝቢ ከም ዝመፅእ ዘይምፍላጥ ወይ ከዓ ንገሊኦም ፍትሒ ትደልየሎም ንገሊኦም ከዓ ዘይ ፍትሒ ይውረድ ኣብ ርእሲኦም ትገድፎ ከም ምባል ስለ ዝኾነ እዚ ከዓ ንፍትሒ ዲፋይን ኣይገብሮን እዩ ስለዚ ዝብል ዘለኹ ንነፍሲ ወከፍ ሰብ ሕማቅ ክወርዶ ከሎስ ብድድ ክብል ክኽእል ኣለዎ ኣብ ልዕሊ ጴንጤቆስጣውያን ሕማቅ ክወርድ ከሎ ኦርቶዶክስ ቤተክርስትያን ክትስእ ነይርዎ ምክንያቱ ዘይፍትሓዊ ኣብ ኩሉ ኣብ ልዕሊ ኣስላም ኣሕዋትና ሕማቅ ክወርድ ከሎ ጠጠው ክበሃል ነይርዎ ማለት እናለቐስ እናበለ ንሪኦ ኣለና ኣቦና ፓትርያርክ ብዓብኡ ኣብ መሓይሩ እትይዎም ኣሎ ዘይሓፍር መንግስቲ ስለ ዝኾነ ስለዚ ዝኸውን እዩ ዘለዎ ባህላ እየ ኣስዒበ ክብሎ ደለኹ እንታይ እዩ ኣባላት ናይ ወንጌላውያን ኣብያተ ክርስቲያናት ነቶም ኣብ መሓዩር ደለው መራሕቲ ናይ ኣብያተ ክርስቲያናት ናይ ወንጌላውያን ኣብ ኤርትራ ዝነበሩ ከም በዓል ዶክተር ክፍሉ ከም በዓል ኪዳነ ወልዱ ከም በዓል ሃይለ ንኩላቶም ኣብ በቤቶም ተፈላለየ ሓገዝ ክገብሩሎም ይኽእል እዮም ዝብል እምነት ኣለኒ ወይ እውን ንኩላቶም እሱራት እውን ኣብ ተፈላለየ ክበፅሖም ዝኽኣሉ ዝዓቕሞም ተፈላለየ ውፅኢት ናይ ገንዘብ ይገብሩ ምዃኖም ብዙሕ ሻዕ ይስማዕ እዩ እቲ ሕቶ እንተ ከምኡ ኮይኑ ስለምንታይ ግን ብስምረት ድምፂ ብዛዕብኦም እውን ዘይንገር ተረስዑ ይመስል ሕጂ ሓስቦ ከለኹ እቲ ዝግበር ፃውዒሲ ካብ ካልኦት እዩ ስለ ናይ ሕሉና እሱራት ዝግበርሲ ካብ ካልኦት እዩ ወይ ካብ ማሕበራት ከም ዝበዓል ረሊስ ኤሪትሪያ ናይ ክርስቲያን ሶሊዳሪቲ ገለ ዝበሃል ዘሎ ምንቅስቃሳት ካብኦም ዝሰምዖ ይበዝሕ ክኸውን ዝነበረ ግን ካብቶም መሳቶኦም ዝነበሩ ምስኦም ኣገልግሎት ዝጀመሩ ምስኦም ተምሃሩ ክኸውን ነይርዎ ዝብል እምነት ኣለኒ ርእይቶኻ እንታይ ብርግፅ እምበር ካብቶም
ማእከላት ፔንቴኮስታል ዘለው ቤተክርስቲያናት ምስኦም ዝነበሩ ሰባሲ ካብኦም ክኸውን ነይርዎት ዝያዳ ድምፂ ትብለን ኣለኻ ዋ ነይርዎ ግን ኣይረኣይን ሓደ እቲ ኣብ ሃገርና ዘሎ ስርዓት እውን ኣብቲ ውሽጢ ፔንቴኮስታ እውን ኢድ ከም ዘለዎ ክርስሳዕ የብሉን ማለት እዚ ኩሉ ግፍዖ ላውሪድላ ከሎን ፔንቴኮስታል ቤተክርስቲያን ኣባላት ፔንቴኮስታል ቤተክርስቲያን ዝኾኑ ኣባላት ግደፍ ኣለዉ ኣባላት ግደፍ ክብል ከለኹ ተዳናገፅቲ ምዚ ስርዓት ማለት እዩ ስለዚ እዚ ናቱ ዝኾነ ተራ ኣለዎ ኣብቲ ውሽጢ እቲ ቤተክርስቲያን ብቁፅሩ እውን ውሕድ ስለ ዝኾነት ፔንቴኮስታል ሕጂ እኳ እናበዝሐ ይኸይድ ኣሎ እቲ ንምቁፅፃር እውን ቀሊል እዩ ድሓር እዚ እንታይ ከም ዝበልኩኻ እቲ ናይ ፔንቴኮስታል ኣብ ስቴሪዮታይፕ ገይርዎ እዩ እቲ ህዝቢ ይኹን ወላ እቲ መንግስቲ ብፍላይ ነቲ ናይ ፔንቴኮስታል ካምፕ ወይ ደንበ እንታይ እዚ ፔንቴኮስታላውያን ልሙሳት እዮም ልኡማት እዮም ፈራሃት እዮም ገለ ዝብል ኣለዎ ምናልባት ኣብኣ ንሳ መፅኣ እንከላ ገለ ክርስዑ ደይደል እንታይ ኣሎ ኣብቲ ደካየድናዮ ከበድቲ ውግኣት ምስ ኢትዮጵያ ብዝናይ ዶብ ግጭት ኣብ ዝመፀሉ እዋን ብትብዓት ተሰውኡ ኣባላት ናይ ወንጌላውያን ኣብያተ ክርስቲያናት ብእምነት ብስርዓት ክሳዕ መወዳእታ እሙናት ኮይኖም ዳሓለፉ ከም ዝነበሩ ኣነ እውን ይዝክረ ይፈልጥ ኣዊታት ማለት ግን ምዛ ስቴሪዮታይፕ ድበልካ ወይ ድማ ናብቲ ህዝቢ ደስረፃ ነገር ኣላ እሞ ግን ሓንቲ ሓጋዚት ነገር ክውስኸካ ደልየ ድሕሪ ናጽነት ኤርትራ ብጀካተን ፍሉጣት ናይ መጥምቃውያን ወይ ድማ ናይ ፔንቴኮስታል ኣብያተ ክርስቲያናት ኣብ ኤርትራ ዝነበራ ዓበይቲ ኣብ ተፈላለየ ልምዓታዊ መደባት ድሳተፋ ዝነበራ ከም ቃለ ህይወት ቤተክርስቲያን ናይ እምነተ ክርስቶስ ቤተክርስቲያን ከምኡውን ሙሉ ወንጌል ዳኣ መሰላ ብተወሳኺ ካልኦት ንኣሽቱ ግን ሽዑን ንሽዑን ካብ ናይ ኢትዮጵያ ተቐዲሐን ድመፃ ነይረነን ከም በዓል ፋየር ገለ ዝበሃል ኣብያተ ክርስቲያን ሕጂ ሓደ ካብቶም ናይ ሃይማኖታዊ ጉዳያት ሓለፍቲ እውን ኢልዎም ንገለ ተባሂሉ ተነግረን ኣሎ ደይቱ ቆፃፀርዎም ሎሚ ፋየር መፅዮም ኣለው ፅባሕ ከዓ ዋተር ክመፁ እዮም ኢሎም ማለት እዩ ከም ድፈተኑ ነጊሮም ነይሮም እዮም ሕጂ እዚ ፋሕፋሕ መባል በብንእሽተይ ጉጅለ ኣብ ገገዛ ኣብ ከኩርናዕ ናይ ምእካብ ዘይምድላይ ጠባያት እውን ስለ ዝነበሮ ነቲ መንግስቲ እውን ቁሩብ ስንባደ ድፈጠረሉ ኮይኑ ስማዓኒ እንታይ ትብል ንስኻ ሓደ እቲ ኣብ ውሽጢ ፔንቴኮስታል ንባዕሉ እቲ ምክፍፋል ወላ ብመንፈሳዊ ዓይን ጉጉይ እዩ ማለት እቲ ናይ ውልቅኻ ጥሙሕ ንምርዋይሲ ተቆንጭልካ ምኻድ ኣደዳ ካልእ ፀላኢ ኢኻ ትኸውን ማለት እዚ ተራ ኣለዎ ሓደ እቲ መንግስቲ ለጠፍ ዝለጠፈሎም ወይ ስቴሪዮታይፕ ዝበልክዎ ግን ብኸፊል ሓቂ እዩ ኣነ ግቡዝ ክኸውን ኣይደልን ሂፖክራት ክኸውን ኣይደልን ልምሰት ትርኢኻ እንታይ ማለት እዩ ንመሰልካስ ጠጠው ዘይምባል ኣብቲ ውሽጢ ፔንቴኮስታል ትርኢኻ ንመሰልካ ጠጠው ምባል ከዓ ፍቃድ ኣምላኽ ምዃኑ ዘይምርዳእ ካብኡ እዩ ዝብገስ ንመሰልካ ጠጠው ዘይምባል ብዛዕባ መሰልካ ምዝራብሲ ኣምላኽ ከም ዝድግፎ ዘይምፍላጥ እዩ ዘስዕቦ ስለዚ እዚ ከዓ ፓሲቭ ይገብሮ ልኡም ይገብሮ ነቲ ኣባል ናይቲ ፔንቴኮስታል ማለት ኣነ ንኩሉ ሕጂ ከምኡ ኣይኮንኩን ዝብል ዘለኹ ዝኸስምረሉ ዝደሊ ግን ብኸፊል ከምኡ ብዙሕ ትርኢኻ ማለት እዩ እዚ ዘይምግባር እዩ ከዓ ኣብቲ ናይ ፍትሒ ደንበ እውን ኣግሬሲቭሊ ዘይትረኽቦም ማለት እዩ እዚ ግን ንኩልኩም ጌርካ ምልጣፍ ጉጉይ እዩ ከም ዝበልካዮ ብዙሓት ጀጋኑ ኣብ ዓውደ ኩናት ንልኡላውነት ኤርትራ ተሰዊኦም እዮም ኣባላት ፔንቴኮስት ኩልና እውን ዝነበርናዮ ከም ኩሉ ሕዋትና መንእሰያት ኤርትራ ኣብ ኩናት ተሳቲፍና
بجننت كا زودعنا إنا سلازي أبز نتبزي كله تي إرتراوي حدا إيد كم زلوا كفلت علوا مالتي جن أبتهم بنتكوستالاويان ملأخت خروبوز دلي بزعبا مثل حوات كان تطو مبالسي فقد أملاح مخانون كومو خي جبركا خات نصانت ناي امنتون كخون كم زي كلاب هاجركا قدم كتفلت علىكا مالتي سلازي ابتناي زياده والله نتو بنتكوستالاويان ون مالتي تملختي كاب هاب كان مالتي ወንጌላዊት ቤተክርስቲያን ጊዜ ይሓጽረና ኸውን እምበር ቅድሚቶም ሽወዳናውያን ሚሽነሪ ናብ ምድሪ ኤርትራ ብ1860ታት ዝመጹ ብምጽዋዕ ገይሮም ማለት እዩ ቅድሚኦም መጠምጠሚኦም ገይሮም ቶም ካህናት ናይ ኦርቶዶክስ እቲ ወንጌል ብትግርኛ ክሰብኩ ጀሚሮም እዮም ንሶም እዮም ድሓርውን أفكرت مصحف قدس تباهيلهم أنببتي مصحف قدس تباهيلهم دحار اتوانجيلاويت بتكريستيان وي كنشا زبهال زلو زتفترة مالتي نصهم أب عيسرا قفل الزبن 14 بعل محبر فقر هاجر بعل محبر عندنت ون تقراي تقريني قال زبهالو اتهم أنصار مجزاتي أنصار كولونياليزم تقطعوا زبالون يوم أبالات نايتا بتكريستيان زنبورو مالتي انتهي مالتيو اثنا حنا حجنا أمنو زلنا مصحف قدس زترجمون كهناتن سبقت مصحف قدس زنبورون يوم اتمجمر يا سورة زجمرو قدم السوساتات مالتي بوهم زجمر كالسخا أمود داتا شعنشعت تسعن حدا ناصنتنا رخيبنا كلنا خا تقبلنا يتحقوشنا مالتي سلازي أبالات كندي بتكريستيان ناي وانجيلاويت زنبورون نتمصحف قدسون كسع مترجم زبصحو زتغرينيا حج حزنا زلنا ايوم ابت بوليتيكا قند اتيوم زسرحو نصانت زرخمنان ات بوليتيكا عدنا ون زتسرح مالتي حجنا كابوم نلعل خمي غيرنا اينا مالت انتاي كبل دلي كابوم نلعل فلاطات كنا كابوم نلعل تمكره هالي الناس نحنا حجي تمصحف قدس نتقال املاح نسعبو سلازلنا سا بوليتيكا يناتونينا خنهبل يጋጨዩ እሞ بتبعات توم بنتكوستالاويان ابت بوليتيكا عدوم كساتفو بيبليكال وورلد فيو كهلو بوليتيكا ناي عدنا انت خوينوسي كساتفو خخلو لهم مصحف قدساوي رؤيته عالم كحز مالت حزبتات بفتحي كدانيو بسلام كنبرو ايكونوميهم كعبي انت دا خوينو بمصحف قدساوي رؤيته عالم كصلو لو نبل إنا بكل قواماتنا هم الله إذا خون جن كي تساتفكا passively أب تكريستيان كاتراح تعاطيها أي كوننيو قبل دل مالتي أستر من الباتاب زي مزلنا جزي خمس بالكايو ناي قداي وانجيلاويت بتكريستيان كابر عالكا أبز حجي وان كابتن بهتوم دمت أندي يسمع هتومات أبيات كريستياناتنا إرترايا بزحزم كونتات كابتن تحتوتنا أشتو ناي وانجيلانا أبيات كريستيانات زجدد مالتي نمانين وانجيلات تراي كريستيان يدبل الله جن ناب تاريخات مسكاتري أخلقات قداموت أبوتات سبقتي زنبرو ناب مدري أورومو ناي ولقا دبصحو نساتهم من بارم زانتو من هجري بنصارو بنزختو لصن حخالومي زناي مقاين ويناي وانجيلانا أبيات كريستيانات كا كرئ خلنا زنا بنتكوستال أبيات كريستيانات نتناب إثيوبيا حج دجاج حزلوا أبيات كريستيانات قدحناتني دمثل أقلقل تخاب أن يوسد زمر تخاب أن يوسد حجون زناي فوسناي تنبيتن أقلقلو تباهيلو أفقودو تنداتات أفقودو جيست هاوس قد زقبر له بملو دارقا نحنا عينا ورسنا دلنا إرتراويان زبل حساب على نمو نسو ترى يكون خطة على لي مأنتي نسخا خميل كأخا باستر كوينكا كم دلنا جنزابة ناتكاد رقب كود حرواي تخاني تمهراي بتيولوجي ويسنا ملوكوت تمهراي إخا مثلني ويمالس أصنعي كأخا كسع ماسترز مثلني
ስለዚህ ሓደ ሰብ ብኸመይ እዩ ማዕረግ ናይ ፓስተርነት ዝረከብ ስለምንታይ እቲ ፓስተር ድብል ሰሙን ረዒሙ ናብ ትግርኛ ኣክንዲ ጓሳ ማሕበር ምባል እዩ ደሰገር ኮይኑ ወይ ውን በቃ መወዳእታኻ ንሱን ምዕጋብ ተሳኢኑ ኸዓጂ ሃዋርያ ነቢ ገለ ዝብል ኣሎ እሞ እዚ ኩሉ ከመይ ኢና ክንሪኦ ዘለና እስኪ ከም ህዝቢ ምክንያቱም ቀሊል ዘይበሃል ቁፅሪ ንኢትዮጵያ ይውሕዝ እዩ هو حقها خلت حتى ان حديث كذا لها بحد جزء مالتي تقدميتي اتي مكراجت من نازلون عنان حزب ارتراسي نقول خفوي اقال عندنا اب كل مداي انا توقعنا بسنك اتي مزنبالات تفطره ابلع الحزبنا مالتي ابلع الهاجرنا ኣብዚ ኮንቴክስት ንዛረበሉ ዘለና እንታይ እምነት ነገር እንተዳመጽና ኸአ ጓሳ ከም ዘይብለን ኣባጊዕ እዩ ተበቲኑት ምእመን ማለት እዩ ተዛሪቡ ዘስምዕ ወይ ከዓ ፍሉጥ ዝኾነ ቅርጻ ናይ መሪሕነት ውን ንነዊሕ እዋን ኣይጸንሐን ስቲል ሕጂ ውን ኣብኡ ሽግር ኣሎ ማለት እዩ ብፍላይ ኣብቲ ናይ ፔንቴኮስታል ማለት እዩ ኣብቲ ናይ ወንጌላዊት ቤተክርስትያን ከም ዝበልካዮ ወንጌላዊት ሉተራዊት ቤተክርስትያን ንሶም ማለት ሲ ልኢሞም እቲ መንግስቲ ዝበሎም እዮም ዝገብሩ ዘለው ኣብቲ ዓዲ ክንሪኦ ከለና ማለት እዩ እዚ ኸኣት ወላ ብስደት ውን ክንብሎ ንኽእል ናብ ትኽክል ኮሜ ልኡማት ጥራይ ደይኮኑስ ነቲ ስርዓት ውድ ቀንዲ ኣሳሰይቱን ኣገልገልቱን ኢልካ ክመጽእ ኽእል እዩ ዘረባ ብጣዕሚ ማለት ንስኻ ብስጋ ስለ ዝጣዓመካስ እቲ ካልእ ዝውፅዕ ዘሎ ሰብ ባዕሉ ይፈልጥ ከም ምባል እዩ እዚ ከዓ ዘይ ከምቶም ጀጋኑ ኣቦታት ናይ መጀመርያ ማለት እዩ ኣብ እምነት እንተመጺኻ ጀጋኑ ነይሮም ማለት ነቲ ሓቂ ደው ኢሎም ዝማጎትሉ ነቲ ዝኣመንዎ ማለት እዩ ከም በዓል ኣቦይ ወልዳ ኣቢና ንፅውዕ ዘለና ሕጂ ሰማዒ እውን ኩርኩር ወልዳ ኣብ ወልደ ማርያም ተይልና ሲ ንወንጌላዊት ሉተራዊት ቤተክርስትያን ኤርትራ ኢና ክንብዎም ንብል ኣለና ባህሉ ቋንቋ ኣቦይ ወልዳ ኣብ ሕጂ ኣማነ ናይ ወንጌላዊት ቤተክርስትያን ዝነበሩ ዋና ኣብቲ ቃልሲ ናይ ህዝቢ ኤርትራ ከዓ እቶም ቀንድን ዝነበሩ ኢና ንዛረብ ዘለና ሃማቶም ቁጥሪ ዘይብሎም ብዙሓት እዮም ነይሮም ሕጂ እቲ ትሕልና ንብሎ ማለት እዩ ብልምዲ ሰብ እንተደኣ ሓቂ ንኽፈርድ ዘንቢሉ ሕልንኡ ከም ዝሸጠ ጌርና ኢና ንወስዶ እዚ ንሕና ዘርከብናሉ በቲ ዕድሜና ከማን ካብቶም ኣብ ሓጎታትና ካብኡ ንላዕሊ ዘሎ ክንሪኦ ከለና እቲ ህዝብና ናይ ሕልና ህዝቢ ነቢሩ እዩ ሕጂ ግን እቲ ሰብ እናተበረዘ ኸይዱ ማለት እዚ ብሃገርና ዘሎ ስርዓት ኩሉ ዘሎ ክፉእ እናገበረሲ ኣፍቃ ጠጠው ኢልካ ምዝራብ እግዚኣብሔር ይሃቦም እዞም ኣብ ኣኽርያ ዝተዛረቡ እምነት ናይ እምነት እስላም ኣቦይ ሓጂ ሙሳ ድዮም ኣቦይ ሓጂ ሙሳ ከም ኣቶም ተሳኢኑ ኣብቶም ወንጌላዊት ቤተክርስትያን ይኹኑ ወላ እውን ኣብ ኦርቶዶክስ እውን ትሪኦ ኢኻ እቶም ናይ ፔንቴኮስታል ግደፎ ብዙሕ ኣይትረኽበሉን ኢኻ ማለት እዩ እግዚኣብሔር ከዓ ነዞም ሰባት እዚኦም ፅባሕ ንጎ ናእዳ ከም ዝህቦም ክንፈልጥ ኣለና ማለት ኣምላኽ ምስቶም ምስ ፍትሒ ዝውግኑ ዳ እምበር ክርስቲያን ዝብል ሽም ዝተለጠፎም ኣይኮነን ብዘይ ገድስ ስሞም ምስ ፍትሒ ዝውግኑ ሰባት ግን እግዚኣብሔር ምስኦም ኣሎ ኣብዚ ትምርዳእ ምድግጋም ኬትካ ኣብ ህንፃ ቤተክርስትያን ሰንበት ምምልላስካ ልብኻ እንተደኣ ኣብ ፍትሒ ጠጠው ተዘየሉ ልብኻ እንተደኣ ኣብ ሓቂ ጠጠው ተዘየሉ ቅኑዕ ክትፈርድ እንተደኣ ዘይክኢልካ እቲ ኣብ ቤተክርስትያን ዘይመላለስ ኣብ ጎደና ዘሎ ግን ምስ ፍትሕን ሓቅን ጠጠው ዝበለ እግዚኣብሔር ንዕኡ እዩ ናእዳ ዝህቦ ፅባሕ ንጎ ናብቲ ዝሓተትካኒ ስለዚ እቲ ኩሉ መከራ ናይቲ ህዝብና ናብ ኩሉ ክፋእ ኣቃሊዕና እዩ እዚ ናይ ኢትዮጵያውያን መልክዕ እናቐዳሕካ ኣብ እምነት ፔንቴኮስታል ይኹን ኣብ እምነት ወንጌላዊት ቤተክርስትያን ወላ ኣብ እምነት ኦርቶዶክስ እውን ንሪኦ ኣለና ሕጂ ይኣትሎ ማለት እዩ እናቐድሑ ዘምፅኦ ዘሎ ሓደ በትናትካ ዘይምትእምማን ሶሊድ ዝኾነ ፕሮግራም ዘይምህላው ማለት እዩ እዚ ከዓ ብትታን ዘምፅኦ ነገር እዩ እዚ እውን መሰረት ዘይምፍላጥ ኣለዎ
ማለት እንታይ ትቆንዕ እንታይ ኸትጌጋ እንተ ደኣ ትፈልጥ ኮይንካ ትገብሮ ትፈልጥ ኢኻ እሞ ተለቂሕካ ይትነብርን ኢኻ ማለት እዩ ክትፈልጥ ከዓ ምዕሩይ ዝኾነ ቅርፃን ቤት ትምህርትን ክህልወካ ኣለዎ ሕጂ ናብታ ካልአይቲ ሕቶ ካብኡ ከለኹ ከላግብ እየ ማለት እዩ ሓደ መራሒ ከይተምሃረ ከመይ ገይሩ መራሒ ይኸውን ብፍላይ ኣብቲ ናይ እምነት ነገር ማለት እዩ ብፍላይ ቲዮሎጂ ንብሎ ነገር ማለት እዩ ቲዮሎጂ ማለት ታኦስ ሎጎስ ካብ ዝብል ቃል ናይ ግሪክ ዝመፀ ኮይኑ ታኦስ ኣምላኽ ማለት እዩ እቲ ሎጂ ከዓ ሎጊያ ወይ መጽናዕቲ ወይ ቃል ወይ ሪዝን ብዙሕ ክትርጎም ይከኣል እዩ ኣብዚ መኻን ሒዝናዮ ዘለና ግን ብዛዕባ ኣምላኽ ዘጽንዕ ፍልስፍና ክንብሎ ንኽእል ዲና ከም ትምህርቲ እወ ኣብቲ secular world ዓለማዊ ቤት ትምህርትታት ከም ሓደ ፍልስፍና ጌርካ ይውሰድ እዩ ቲዮሎጂ ማለት ወላ እውን ቶም ቲዮሎጂያንስ ናይ ቀደም ዝነበሩ እውን ኣብቲ ፍልስፍና ናይ ዓለም እትዋት እዮም በዓል ቶማስ አኳይነስ በዓል አጋስተን ዝበሃሉ ናይ ካቶሊክ ኣመንቲኦም ግን ኣብቲ ፊሎሶፊ ምስ በዓል ፕሌቶ ሳቅራጦስ ዝስርዑ እዮም ማለት እዩ ስለዚ ዜሮ ዜሮ እቲ ቲዮሎጂ بعلماو الرأي أنت رأينا فلسفنا خون خلي بتي أمنتهاوي الرأي جن بزعبة أملاخ زت صنع عودي بزعبة أملاخ زت صنع عودة أبغندو أما صحف قدوس يخاطر خبوا مالتي لذا أملاخ انتهى يدلي انتهى يدلم انتهى يقبل انتهى يقبلم بتكريستيان كم يجرات من رح هاجرون كم يكون اللواء زمدنا أمس بتكريستيان زبل إذا كله أب مصحف قدسينا نرخبه لازم بزعبة عزيز نعيو تيولوجي نبلو سيستماتيك كأيو انتهى مالتي سرعتاوي سرعتات اللو لك خمسة بيولوجي سرعة زور الدم سرعة محتاق سرعة مستنفاس إلا نمهارو كوموخا تناي تيولوجي سرعة حاتيات زبهالالو سرعة مدحان كوم النابلة بتتقرنيا يترجموا سلازلخو قرب زي تسمع خون خلي بتي ناتو ترمينولوجي سلازي سوى زلخو نتسب كردو إليه سلازي كم زجير كانت مصحف قدس مستصنع كايو إخا تيولوجيان تخون هذا مراحي بتكريستيان ونبوحدو مسرتاوي ناي سنة ملكوت وي تيولوجي زتصنع خون الله سكولار خون يقولون جن مسرتاوي كم رح أزقل فلتت بزعات تيولوجي خلو الله انت زي كوينو جن انت يقبر انت يقبرن معاس كما يقبر الله بقى الأملاخ مسرت كفلت أيك إلني مالتيو كم زر رئيس لناون أبينا يستاتف أبينا يستاتف يقولون بفلا يابتنا يحقر كونتاتون زي confusion زي زفترة زلو اتي مسرتاو تيولوجي زي مفلاتون خون يخلي مالتيو قالت باستور زبالكايو بقام قالاتين ينبر قواسا مالتي باستور بلاتين تي مرحبة كريستيان كاخم قواسا سلازوسد حب سلازوسد كابوز مت قاليو مالتي هو ترديني جن تقرنيا له نو قواسا محبرتي الكا بعلونا مصحف قدس نتقواسنتي يلنا يكون كنو له اوكي رعي مخون خالي جن تأجبابو بوزح درجات ساعات خوين سمعني قالت كأو حليف حج تفاسترنا توديون ناب هواريانت كاب هواريانت ناب نبينت جلزبل خيدو مالتي اجيب زعبات تأجبابوش تو ديكونكو قلناتهم سواد وهابهم كبرت كاب أملاهن لعل خوين كاخاطر بزحوان حجي اب فيسبوك ما حجاجيو دارغا ملاقصي في لاينا معرب افريقيا نا اثيوبيا ندلو ولا تخصصنا ببيت فرد قربوا له غدغاد كعيتهم ريساوطيهم كاب صندوق كنتن سوينا غلزبل نغرا زلو معناتي زو كله حجي خطريو خلها نابي غصو يز خيدلو تبل ግን نزو كله مزلو ጭንቀት ክኸውን خالي ግን تدبزح ኤርትራዊ يخيد كم زلو كابتن نسون دفنو ناي تلفزيون شانل تريخا ስለዚህ እንታየም ድገው ደለው ዞም ካልኦት አብያተ ክርስቲያናትና ኤርትራውያን ከ እዚኦም ኣነ ወላ ኣብ ቤተ ክርስቲያን ዓዊለ ዝዛረበሉ ዝነበርኩ እዩ
حصر زبلا عمصتيهم قاليهم كاب زي مفلاتيهم مالت ناي بحقهم ومسيلوهم وحدات أملاخسي كوم غير كام قلقال فقادو مسيلوهم كخون يخليو مالتيو مبزحتهم قلت تبلستيهم مالتي كنغن حم كنكل لنا اتزخف انا غيرك انت يمسلك اتم دخاتاتيوم رهوان ترخبو يلوم نابعتهم زمصمو اتا زرخبوا سانتيم اب اراغيفوم ما يخدو منزيعهم يوصدلهم تقرشي مالتي الصوم بلاكجيريوس سخنا مكاينن كالا عينت هيوت غزاوتهم كل من ابرهم كاله اتدخاخا بسم እግዚአብሔር رهوان تتفوسكو تدحنكو خالق تبلكو يلو متيو امينو مالتيو they take advantage of him يوصدلو مالتيو يبلطلو اذي قدم قدادم مصحف قدساوي كونه كوما عينت اغلغلوت يلن اذا حواريانت نبيات تسيوم زلو اب معراب افريكا بلو اب اثيوبيا كومون اب ኤርትራ حواتنا وزحات كوينو زلو قدم مصحف قدساوي كونه كومو زبحال عينت اغلغلوت يلن كالاي ነገር ነቢያት ሕጅለው ዲዮም የለውን እዚ ምናልባት አተም ቤተ እምነታት ብዙሕ ከካትዕ ይኽእል እዩ ናተይ ርእቶ ከምቶም ብሉይ ኪዳን ዝነበሩ ከም በዓል ኤርሚያስ ኢሳያስ ዮሐንስ ኩሎም ቶም ነቢያት ኮሞም ዓይነት ነቢያት የለን ሓንሳብ ተኦፊሶም ወዲ ንሶም ነቢያት ዝበሃሉ ሕጂ የለን ናይ ሓሶት ዘይኮይኑ ናምበር 1 ካልኣይ ሃዋርያት ዝበሃሉ ከዓ እቶም 12 ሃዋርያት ምስ ኢየሱስ ክርስቶስ ዝነበሩ ኳሊፊኬሽንስ ኣለዎም ሓደ ሃዋርያ ኸውን ተደኣ ኮይኑ እንታይ ከማልእ ከም ዘለዎ ብፍላይ ሃዋርያ ጴጥሮስ ጽቡቅ ገይሩ ዘርዚሩ ጽሒፍልና ኣሎ ኣብ ግብረ ሃዋርያት ማለት እዩ ሓደ ካብቲ ኳሊፊኬሽኖም ንኢየሱስ ክርስቶስ በዒንቶም ብስጋ ዝረኣይዎ ክኾኑ ኣለዎም ኢየሱስ ሓንሳ ንሰማይ ምስ ዓረገ ኣይተመለሰናን ስለዚ እቶም 12 ምስኡ ዝነበሩ ጥራሕም ሽመት ናይ ሃዋርያነት ወሲዶም ሃዋርያ ጳውሎስ ሃዋርያ ይበሃል እዩ ብስጋ ብግዜ ኢየሱስ ክርስቶስ ኣይረኣዮን ግን ኣብ መገዲ ደማስቆስ ተራኺብዎ ኣብ ኡሪኤ ስለዚ ሃዋርያ ይኮንኩንዴ ኢሉ ስለ ርእሱ ክጣበቕ ከሎ ንሪኦ ኢና ማለት እዩ ኣብዚ ሕጂ እዋን ግን ድሕሪ 2000 ዓመተ ምህረት ኢየሱስ ክርስቶስ ርዩስ ናይ ሃዋርያነት ስልጣን ዝሃቦ ኣሎ እንትዳልኩምኒ ጌጋ እዩ መጽሓፍ ቅዱሳዊ ኣይኮነን ሃዋርያ ዝበሃል ሕጂ የለን ጓሳ ማሕበር ከገልግል ይኽእል ነታ ቤተ ክርስቲያን እዚ እኹል ኣብ መጽሓፍ ቅዱስ ኣለና ብኡ ከዓ እኹል ዝኾነ ኣገልግሎትን ሓልዮትን ከምቲ ሽሙ መንዛዕ ዘይኮነስ ጓሳ ኣዝበልካያ ሽም ጆኒ ቴንክ ዩ ናብ ጓሳ እንታ ተቀየር ካብቲ ፓስተሩን ክርድኦ ነቲ ሰብ ማለት እዩ በርንስ ጓሳ ማለት እዩ ወይ በቲ ልምዳዊ ኣጻውዓ ናይ ዓድና ካብ ዕብራውያን ዝመጸ ከዓ ካህን ማለት እዩ ቋንቋ ዕብራይስጥ እዚ ከዓ ክበሃል ግን ታጓሳ ንሱ እኹል እዩ እቲ ካልእ ግን ገንዘብ ድኻታት እና መንዛዕካ ፕሮስፔሪቲ ጋስፐል ዝበሃል እና ሰበኽካ ኣብ ሰማይ ዘሎ ዘበና ዘይከውን ሓሶት ኣብ ሕማምኩም ተፈዊስኩም እግዚአብሔር ይዝፍውስ እምበር ሰብ ፈዊሱ ይፈልጥን እዩ ንዶክተራት እናኣስካ ስርሖም እናሰርሑ እንዳገልገሉ ንህዝቢ ማለት እዩ ካልእ እናገበርካ ዝግበር ነገር ግን ሓደ ካብ ዘይምፍላጥ ብፍላይ ከዓ ታቃል ትርር ከይትብል ናይ ተሰማዕ እምበር ካብ ክጥቀመላ ምእንቲ ክርድኦት ህዝቢ ማለት እዩ ኣብኡ ከዓ ተጊህና ክንሰርሕ ማለት እየ ድንቁርና ትበሃል ጸልማት ማለት እዩ ካብኡ ዝተበገሰ እዩ እምበር ብሰላምን ብምርድዳእን በፍልጠትን ክናበርን ክማሓደርን ዝግብኦ ህዝቢ እናተባረረ መጻወቲ ናይ ኳኻት ኮይኑሎ ማለት እዩ ራይ የቀነለይ ሞዳን ባህ ክጅምር ፓስተር ሙሴ ተምኖ ወይ ጓሳ ማሕበር ሙሴ ተምኖ ሎሚ ኣብዚ ድሕሪ ክንደይ እዋን ድሕሪ 10 ዓመት ኣቢልና ማለት እዩ በቃልዕ ኣብ ናይ ሃይማኖት ጉዳይ ኣቲና ኣብዚ ከምዝናሃና ራድዮ ክንዛረብ በቂዕና ኣለና
እዚ ድማ እቲ ክፉትነት ማለት እቲ ናይ ዘተ መድረኻት እንዳሰፍሐ እቲ ግንዛበና ህዝብ እንዳሰፍሐ ምስ ምምጽኡ ተተባቢዕና ኢናቶም ጋዜጠኛታት ንሰርሕ እሞ ኣብዚ መደብና ንፈለማ እዋን ድመጽኣኻ ኣኻ በኣይ በዝናተይ ዘተ ንገብር ዘለና ካልኦት ግን ናይ ኦርቶዶክሳውያን ተዋህዶ ቤተክርስቲያን ግን ደጋጊመ ብዙሕ ግዜ ምጽኤም ኣለኹ ኣመወዳእታ ሎሚ እቲ ህዝቢ ኣኺሉ ተሪፍዎ ብኩሉ ሸነኽ ይኣክል ይብል ኣሎ በዚ ጋጣም ተመሓላልፎ መልእኽቲ ንዓኻ ክበካ ትዕድል የቐኒየለይ ጆኒ ኣነ እውን ብጣዕሚ የመስግን ዕድል ስለ ዝኸፈትካለይ ንህዝበይ ክዛረብ ማለት እዩ በዚ ሃብካ ዕድል ክዛረብ ተኮይነ ብዛዕባ ይኣክል ይብል ኣሎ ህዝቢ ኤርትራ ካብኡን ላዕሊ ቃል ስለ ዝሰኣነ ኮይኑ ይስማዓኒ እምበር እቲ ወሪድዎ ዘሎ መከራ ቃላት እኹል ንዕኡ ዝበቅዕ ካውንተር ኣይተረኽበሉን ባህላ እየ ግን ይኣክል ይብል ኣሎ ሕጂ በዚ ከመሓላልፎ ዝደሊ ህዝቢ ኤርትራ ኣዚና ነስተውዕለሉ እዋን በፂሕሉ ገፊሕ ልቢ ሒዝና እንታይ እዩ ዘዋፃፅኣና ጽባሕ ንጎ ዘርእና ከይጸንት ሃገርና እውን ጠቕሊላ ኣብዘይ ምህላው ከይትበጽሕ እሞ ኩሉ ተኻልእ ፕሮግራማት ከይፈርስ ስለዚ ብዓቢኡ ንሳ እንተደኣ ሃልያ ኢና እምነትና ነካይድ ማለት ኣብ ደገ እውን ክነካይድ ንኽእል ኢና ግን ኣብ ሃገርና ንሃንጽ ማለት እየ ንሳ እንተደኣ ሃልያ እያ ፖለቲካና ክንሰርሕ ንኽእል ንሳ እንተደኣ ሃልያ እያ መሬትና ክንሓርስ ንኽእል ቀጻል ወለዶና እውን ክቅጽል ዝኽእል ማለት እንተዘይኮይኑ ተባታቲና ኣብቲ ዘዘለናዮ ስደት ተዋሒጥና ክንተርፍ ኢና እቲ ዓዲ እውን ዋሓጢ ኣይትስእንያ ብዙሓት ኣፎም ሃህ ዘብሉ ስለ ዘለዋ ማለት እዩ ከምኡ ኢላ ክትጠፍእ ተኽእሎ ኣሎ በዛ ኣካይዳ ኣዝዩ ኣብ ሕማቕ ኩነታት ኢና ንርከብ ዘለና ኣብዛ እዋን እዚ ሓንቲ መልእኽቲ ኣነ ከመሓላልፍ ተኮይነ ብዙሕ ክበሃል ይከኣል ሓንቲ ከመሓላልፍ ግን ኤርትራውያን ኣስላምና ክርስቲያንና ሓማሴና ኣኮሎግዛይና ስራየና ባርካና ሰምሃርና ደንከልና ሳሕልና ዓሌታትና ብሄራትና ኩሎም ብሄራት ኣብ ኤርትራ ዘለዋተን 9 ብሄራት ዘሎ ካልእ ምፍልላይ ኢሉ ዝሕሰብ እውን ኣብ ሓደ ተጠሚርና ሓደ ንኹን ኣብቲ ሕብረት ጥራሕ እዩ እቲ ዓወት ክርከብ ዝኽእል ነቲ ብደገ ዝመፀና ፀላኢና ነቲ ኣብ ዓድና ብዘይ ሕጋዊ ገባብ ኮፍ ኢሉ ዘሎ እውን ዘፅንተና ዘሎ ስርዓት ተቃዊምና ሓርነት ክንረክብ ህዝቢ ኤርትራ ራህዋ ክረክብ እንተደኣ ኮይኑ ኣብ ትሕቲ ዝኾነ ይኹን ኩነታት ሓድነት ሕብረት ጥምረት ንገሊኡ ገዲፍና ንገሊኡ ስሒብና ንገሊኡ እናዘለልና ንገሊኡ ዕሽሽልና ዝሕብረና ነጥብታት ጥራሕ እናደለና ኣብ ሓደ ስትሮንግሊ ብተሪር እንተደኣ ተጠሚርና ዓወትና ኣዝዩ ቀረባ ክኸውን እዩ ብቐሊሉ እውን ነቲ ክፉእ ዘሎ ዓድና ክንኣልዮ ንኽእል ኢና ማለት እዩ ኣብ ርእሲኡ ክንዋዳደብ እውን ክንክእል ኣለና ኦርጋናይዝ ምዃን ማለት እዩ ከይተወደብካ እቲ ፓወር ስትሮንግ ኣይከውንን እዩ ተሰማዕነት እውን ኣይክህሉን እዩ በዝና ይኣክል ተጀሚሩ ዘሎ እውን ሰብ ተወዳዲቡ ሓደ ኮይኑ ልቡ ኣስፊሑ እንተደኣ ኸይዱ ኣብ ደገ እውን ዓብ ስራሕ ዘይንሰርሓሉ መገዲ የለን ይከኣል እዩ እቲ ሕብረትን ጥምረትን ጥራሒት ዋና ትኻልእ ስዒቡ ዝመፅእ ኣሰራርሓ ናይ ሕብረት ከምዚ ናይ ምውዳብ ዝበልኩም ኣብ በቦትኡ እውን ክህሉ ይኽእል እዩ ክንሰማማዕን ክንከባበርን ሰፊሕ ልቢ ሒዝና ሓደራ ይብል እሞ የቐኒየለይ ዮሃንስ ከምኡውን ሬድዮ ኤረና ዝኸበርካ ኣገልጋሊ ማሕበር ሙሴ ተምኖ ብስም ኩሎም ሰማዕቲ ካብ ልቢ የመስግነካ ኣብ ካልእ ኣጋጣሚ እውን ብካልእ ኣርእስቲ ምስ ካልኦት እውን ምሳኻ ክካትዑ ዝደልዩ ተተረኺቦም እዚ መድረኽ ክፉት ምዃኑ
ነዝናትካ ደሃብካዮ ርእይቶውን ክቃወሙ ወይ ከዓ ከም ኢኮነን ድብሉን ተተረኺቦምን ክቐርቡ በዚ ጋጣሚ ጻውዕተይ ምዃኑ ይገልጽ ንዓኻ ብዝያዳ ደጊመ የመስግነካ ኣብ ካልእ ጋጣሚ ሳዕ ንራኸብ ዘለኻ ፊላደልፊያ ያ ሓቀይ ሚኒሶታ ኦኬ ሚኒሶታ ኦኬ በቃ ኣብ ሚኒሶታ ብጣዕሚ የመስግነካ ይቐኒየለይ راديو إرنا